ክብሪ ንኣምላኽና ይኹን። ናይ ቅቡእ ሰብ ናይ ዓወት ሚስጥር ኢየሱስ ጎይታ እዩ። ክብሪ ንኣምላኽና ይኹን። ሃሌሉያ። እስቲ ተሲእና ሓደ ቃል ከንብብ እየ፣ ጸሊና ክንጅምር ኢና። ኢየሱስ ጎይታ እዩ። Thank you Jesus። ብዙሕ ግዜ ኣይወስደልኩምን፣ ፍርቂ ሰዓት እያ። Thank you Jesus። ቃል ኣምላክ፣ ካልኣይ ሳሙኤል 3:1 እንታይ ይብል መስለኩም? እቲ ውግእ ድማ ኣብ መንጎ ቤት ሳኦልን ኣብ መንጎ ቤት ዳዊትን ነዊሕ ኮነ። ክብሪ ንኣምላኽና። እንታይ ኮይኑ? ነዊሕ ግዜ ወሲዱ እዩ። ኢየሱስ ጎይታ እዩ። ዳዊት ከኣ እናበርትዐ ከደ፣ ቤት ሳኦል ግና እናደኸመት ከደት ይብል። Praise God። ሃሌሉያ። ዳዊት እናበርትዐ ከደ፣ ቤት ሳኦል ከኣ እናደኸመት ከደ። Praise God። ንጸሊ። ኢየሱስ ጎይታ እዩ። Thank you Jesus። ጎይታ ነመስግነካ ኣለና፣ ንባርኸካ ኣለና። ብጸሎት ብመዝሙር ትባርኸና ጸኒሕካ፣ ሕጂ ኸኣ ብቃልካ ባርኸና። ፍጹም ብዝኾነ ቃልካ ኣቦ መንፈስ ቅዱስ፣ ናይ ቅቡእ ሰብ ህይወት ናይ ድክመት ህይወት ኣይኮነን ኢልካ ኣለኻ። ክስዕር እዩ ኢልካ ኣለኻ። እናበርትዐ ክኸይድ እዩ ኢልካ ኣለኻ። እሞ ኣቦ መንፈስ ቅዱስ፣ ንብርትዐሉ ቃል ለኣኸና። ኣበርትዓና ኣቦ መንፈስ ቅዱስ። ኣብ ቅድሜና ዘሎ ኩሉ ብእግዚኣብሔር ሓይል ክንስዕሮ ሎሚ ሓይልኻ ወስኸና። በጌታ በኢየሱስ ክርስቶስ ግዜና ኩሉ ተቆጻጸሩ። ምሽትና ኩሉ ተቆጻጸሩ። ኣየራትና ኩሉ ተቆጻጸሩ። ሓሳብ እግዚኣብሔር ኩሉ ኣብዚ ቤት ይፈጸም። ሓሳብ ዘበለ በኢየሱስ ስም ጸጥ ይበል። በኢየሱስ ክርስቶስ ስም ዝርብሽ ፍላጻ ኩሉ በኢየሱስ ስም ጠጠው ኣቢልና። ብሽም የሱስ። ኣሜን። Thank you Jesus። ጎይታ ይባርኩም። Praise God። ኢየሱስ ጎይታ እዩ። ኣብዚ እንታይ ኢና ንርኢ? እቲ ውግእ ድማ ኣብ መንጎ ሳኦልን ኣብ መንጎ ቤት ዳዊትን እንታይ ኮነ? ነዊሕ ኮነ። ነዊሕ ክብል ከሎ ሓደ ዓመት ኣይኮነን፣ ክልተ ዓመት ኣይኮነን፣ ሰለስተ ዓመት ኣይኮነን፣ ኣርባዕተ ዓመት ኣይኮነን፣ 10 ዓመት እውን ኣይኮነን። ነዊሕ ዓመት ጸንሐ እዩ። ኢየሱስ ጎይታ እዩ። ግን ቤት ዳዊት እንታይ ኮይና? እናበርትዐት ከደት። Praise God። ሎሚ ክንበርትዕ ኢና። ኣሜን። Praise God። ኣሜን። ናትና ነገር እናበርትዐ ክኸይድ እዩ። ናይ ጸላእትና ነገር እናደኸመ ክኸይድ እዩ። ኢየሱስ ጎይታ እዩ። ድምፁ ይሄ በጣም ይጮሃል። ኢየሱስ ጌታ ነው። ስለዚህ የኛ ነገር እየበረታ ይሄዳል። ሃሌሉያ። ስለዚህ ሚስጥር አለው። የተቀባ ሰው ወይም ደግሞ የአሸናፊ ሰው አካሄድ ወይም ደግሞ የማሸነፉ መንገድ በሚስጥር ማወቅ አለብን። ሚስጥር ኣለዎ ማለት እዩ። ሓደ ክንፈልጦ ዝግባእ ኣካይዳ ኣሎ ማለት እዩ። ቅቡእ እንታይ እዩ? ዝጽልይ ሰብ እዩ። Of course ይፈልጥ እዩ። ብጸሎት ክትስዕር ኢኻ። ኩሉ ሰብ እናጸለየ ይስዕር እዩ ማለት ኣይኮነን። ቃል ትፈልጥ ኢኻ። እወ፣ ቃል ዝፈለጠ ኩሉ ሰዓሪ እዩ ኣይኮነን። Of course እሱ ይሕግዘካ እዩ። ነብቲ ናይ እምነት መንገድኻ እንታይ ይገብሮ? የስተኻኽሎ እዩ። ግን ሓደ ሚስጥር ኣሎ። ዳዊት ዝሰዓረሉ ሚስጥራት ኣሎ። ሕጂ ሎሚ ክንሪኦ ዝደለኹ ካብቶም ዝተቐብኡ ካብ መጽሓፍ ቅዱስ ዝገለጾ ሓደ ሰብ ንእሽተይ ሓደ ሰብ ሒዝና፣ እሱ ኸዓ ዳዊት እዩ። ነዚ ናይ ዳዊት ህይወት ሚስጥር ከመይ እዩ ነይሩ? ከመይ ገይሩ ንሳኦል እናሰዓረ ኸደ? ከመይ ገይሩስ ንጎልያድ እናሰዓረ ኸደ? ኣይገርመኩም? ናይ ስዕረት ህይወት እዩ በቃ ኣብ ህይወቱ ዝነበረ። ተሳዒሩ ኣይፈልጥን። ወላ ኩሉ ነገሩ ተወሲዱ ኣብ ቅድሚ ኣምላኽ ተንበርኪኹ ምስ ጸለየ ኩሉ ነገር ማሪኹ ተመሊሱ እዩ ዝብል ቃል ኣምላኽ። እግዚኣብሔር ይመስገን። ኢየሱስ ጎይታ እዩ። ኣብ ቀዳማይ፣ ስለዚ ናይ ቅቡእ ሰብ ህይወት ናይ ሰዓሪ ህይወት እዩ እንድሕር ኢልና፣ ከመይ ገይሩ ተቐቢኡ፣ ካብቲ ዝተቐበሉ ኣካይዳ ካብ መጀመርታ ጀሚርና ክንሪኦ ኢና ማለት እዩ። ዳዊት መዓስ ተቐቢኡ፣ ብመን ተቐቢኡ፣ ብምንታይ ምኽንያት ተቐቢኡ? ኢየሱስ ጎይታ እዩ። ሽዑ ኸዓ ከመይ ገይሩ ናብ ውግእ ኣትዩ፣ ከመይ ገይሩ ኸዓ ስዒሩ፣ እዚ ኢና ክንሪኦ ሎሚ። ኢየሱስ ጎይታ እዩ። ክብሪ ንኣምላኽና ይኹን። ኢየሱስ ጎይታ እዩ። ኣብ ቀዳማይ ሳሙኤል፣ ትግርኛ ትህዘለይ ትኽእል ኢኻ። ቀዳማይ ሳሙኤል ኩላትና ከም እንፈልጦ ኣብ 16 ካብ 1 እስካብ 13 ብዛዕባ ናይ ዳዊት ምቅባእ ይዛረብ እዩ ማለት እዩ። እንታይ ይብል? ብኣምሓርኛ ከንብቦ ወይስ ብትግርኛ ነንብቦ? እግዚአብሔርም ሳሙኤልን በእስራኤል ላይ እንዳይነግስ ለናቅሁት ለሳኦል የምታለቅስለት እስከ መቼ ነው? በቀንድህ ዘይቱን ሞልተህ ሂድ፣ በልጆቹ መካከል ንጉሥ አዘጋጅቻለሁና ወደ እሴይ ወደ ቤተልሔም እልክሃለሁ። ሳሙኤልም እንዴት እሄዳለሁ? ሳኦል ቢሰማ ይገድለኛል አለ። እግዚአብሔርም አንዲት ጊደር ይዘህ ሂድና ለእግዚአብሔር እሠዋ ዘንድ መጣሁ በል። እሴይንም ወደ መሥዋዕቱ ጥራው፣ የምታደርገውንም አስታውቅሃለሁ፣ የምነግርህንም ቅባልኝ አለው። ሳሙኤልም እግዚአብሔርን ተናገረው፣ አደረገ፣ ወደ ቤተልሔም መጣ። የአገሩም ሽማግሌዎች እየተንቀጠቀጡ ሊገናኙት መጡና የመጣኸው ለደህንነት ነውን? አሉት። ነቢይ ይፈራ ስለ ዝነበረ ማለት እዩ። ሳሙኤል ከዓ ብጣዕሚ ሪል ፕሮፌት ስለ ዝነበረ ምስ ረኣይዎ ተንቀጥቀጡ ይብል። ኢየሱስ ጎይታ እዩ። ኢየሱስ ጎይታ እዩ። እርሱም 5 ላይ እርሱም ለደህንነት ነው፣ ለእግዚአብሔር እሠዋ ዘንድ መጣሁ። ቅዱሳን ሁኑ፣ ከእኔም ጋር ወደ መሥዋዕቱ ኑ አለ። እሴይንና ልጆቹንም ቀደሳቸው፣ ወደ መሥዋዕትም ጠራቸው። እንዲህም ሆነ፣ በመጡ ጊዜ ወደ ኤልያብ ተመልከቱ፣ በእውነት እግዚአብሔር የሚቀባው በፊቱ ነው አለ። እግዚአብሔር ግን ሳሙኤልን ፊቱን የቁመቱንም ዘለግታ አትይ፣ ሰው እንዲያይ እግዚአብሔር አያይምና ናቅሁት። ሰው ፊትን ያያል፣ እግዚአብሔር ግን ልብን ያያል። እሴይም አሚናዳብን ጠርቶ በሳሙኤል ፊት አሳለፈው። እርሱም ይህን ደግሞ እግዚአብሔር አልመረጠውም አለ። እሴይም ሳማን አሳለፈው። እርሱም ይህን ደግሞ እግዚአብሔር አልመረጠውም አለ። እሴይ ከልጆቹ ሰባቱን በሳሙኤል ፊት አሳለፋቸው። ሳሙኤል እሴይን እግዚአብሔር እነዚህ አልመረጠም አለው። ሳሙኤል እሴይን የቀረ ሌላ ልጅ አለህን? አለው። እርሱም ታናሽ ገና ቀርቷል፣ እነሆም በጎችን ይጠብቃል አለ። ሳሙኤልም እሴይን እርሱ እስኪመጣ ድረስ እንነፍርቅ ልከህ አስመጣው አለ። ልኮም አስመጣው። እርሱም ቀይ ዓይኑም የተዋበ መልኩም ያማረ ነበር። እግዚአብሔርም ይህን ነውና ተነስ ተቀባው አለ። ፕሬዝ ጋድ። ኢየሱስ ጎይታ እዩ። ሰብ ገጽ ኣይርእን፣ እግዚኣብሔር ግን ልቢ ይርኢ። ሰብ ገጽ ይርኢ፣ እግዚኣብሔር ግን ናይ ልቢ ይርኢ። ኢየሱስ ጎይታ እዩ። ዝገርመኩም ሸውዓተ ሸሞንተ ቆልዑት እዩ ዘለዎ። እቶም ሸውዓተ ምስ ረኣዮም እሱ ግን ንሶም ኣይኮኑን ኢሉ። መን እዩ ዝበለ? እግዚኣብሔር። ሳሙኤል እንኳን ተጋግዩ ነይሩ። እግዚኣብሔር ግን ኖ ኣይኮነን። እቲ ካልኦት ኣለውካ ዶ? ካልእ ኣለካ ኣምፃ ኢሉ። እሱ ደኣ ኩሉ ሻዕ በጊ ጠባቂ እንድዩ፣ ንእሽተይ እንድዩ። እሱ ደኣ ወላ ሓንቲ ደገ እንድዩ ዝውዕል ክፃወት። ኢየሱስ ጎይታ እዩ። ፕሬዝ ጋድ። ርኢኹም፣ ዝተነዓቐ እግዚኣብሔር ይቀብእ እዩ። ፕሬዝ ጋድ። ኢየሱስ ጎይታ እዩ። ስለዚ ንስኻ ተቐቢእኻ ኢኻ፣ ኣነ ተቐቢእና ኣለና። ንሕና ቅቡኣት ኢና። ኢየሱስ ጎይታ እዩ። ሰብ ኣይኮነን ዝቐብኣና። ሰብ ክርእየና ከሎማ ከም ኖርማል ሰብ ኢና። ኣብ ውሽጥና ግን ሓያል ጅግና ኢየሱስ ኣሎ። ፕሬዝ ጋድ። ሰዓሪ ኣሎ። ኢየሱስ ጎይታ እዩ። ተመስገን ኢየሱስ። ሳሙኤልም የዘይቱን ቀንድ ወስዶ ወንድሞቹ መካከል ቀባው። ፕሬዝ ጋድ። የእግዚአብሔር መንፈስ ከዚያን ቀን ጀምሮ በዳዊት ላይ በኃይል መጣ። ፕሬዝ ጋድ። ከዛን ቀን ጀምሮ ይብል፣ ካብኡ ጀሚሩ ናይ እግዚኣብሔር መንፈስ፣ ሓቀኛ መንፈስ፣ ዝልውጥ መንፈስ፣ ናይ ክብሪ መንፈስ፣ ናይ ንጉስና መንፈስ ኣብ ልዕሊኡ መጸ እዩ። ኢየሱስ ጎይታ እዩ። እዚ መንፈስ እዩ ዘለና ኣሕዋት። ፍጹም ዝኾነ ኣይንዘንግዕ። ፕሬዝ ጋድ። ካብኣ ሰዓት ጀሚሩ ዳዊት ተለዊጡ። ካብኣ ሰዓት ጀሚሩ ዳዊት ከምቲ ቀደም ዝረኣይ ሰብ ኣይኮነን። ወላ ኣባጊዕ ከይዱ ክጽበይ ከሎ ከም ቀደም ኣይነበረን። ኢየሱስ ጎይታ እዩ። ክብሪ ንኣምላኽና ይኹን። ስለዚ ንሕና ቅቡኣት ኢና ከም ዳዊት። ኣነ እየ እስቲ በል ዳዊት፣ ኣነ እየ። ናይዚ ዘመን እዚ ዳዊት እስኻ ኢኻ። ካብቲ ሰባት ካብ ስድራ ቤት መሪጹ ዝቐብኣካ ኣይገርመኩም? ካብ ስድራ ቤት መን እዩ ብጎይታ እስቲ ቁጸሩ። ሓደ። ኢየሱስ ጎይታ እዩ። ተቀቢእኻ ኢኻ። ብምንታይ ትፈልጡ ከም ተቐብኣኩም? ቀዳማይ ዮሃንስ ኬድኩም ኣንብቡ። ካብቲ ቅዱስ ቅብኣት ከምኡ ተቐቢእኹም ኢኹም። ካብቲ ቅዱስ ቅብኣት ኣብ ሓድሽ ኪዳን ኢየሱስ ጎይታ እዩ። ፕሬዝ ጋድ። ካብቲ ቅዱስ ቅብኣት ተቐቢእኻ ኣለኻ። ካልእ ቅብኣት ኣይትድለ። ነቲ ቅብኣት ሜንቴን ክንገብር ጥራይ እዩ ዘድልየና። ካልእ ቅብኣት ከይድካ ኣይትድለይ። ንስኻ ቅቡእ ኢኻ፣ ንዘር ማንዘር ከተናግፍ ትኽእል። ቅብኣት ክመጽእ ከሎ ሱቕ ኢሉ ኣይመጽን። ሱቕ ኢሉ ኣይመጽን። ከንጸባርቐካ ኣይመጽን። ከሀብትመካ ኣይመጽን። ክልውጠካ ኣይመጽን። እግዚኣብሔር ክቀብእ ከሎ ህዝብኻ፣ ንህዝቢ እስራኤል እንታይ ገይሩ ክገብር እዩ? ከናግፍ ስለ ዝደለየ። ዳዊት ዝተቐብአ ሱቕ ኢሉ ኣይተቐብአን። ህዝቢ እስራኤል ነጻ ክወጽእ ኣለዎ። እስራት ነይሩ። ህዝቢ ኤርትራ እስራት ኣለዎ። ንኣኻ እዩ ዝጽበይ። ቤተሰብካ ንኣኻ እዩ ዝጽበይ። ንስኻ ግን ከምቲ ቤተሰብካ፣ ከምቲ በዓሎም ዝርእዮ፣ ንርእሶም ዝርእዮ፣ ንስኻ ትርኢ ንርእስኻ እውን ከምኡ እንተ ኮይኑ፣ ከምኡ ኢኻ ትነብር። ተመሳሳሊ ሓደ ኢና። ግን ከምቲ እግዚኣብሔር ከም ዘቀብኦ፣ ከምቲ እግዚኣብሔር ንህዝቢ ሓራ ከም ዘውጽእ፣ ማንነትካ ሒዝካ ክትወጽእ ትኣቱ እንድሕር ኮይንካ፣ ንብዙሕ ሰባት በረኸት ክትከውን ኢኻ። ፕሬዝ ጋድ። ሃሌሉያ። ዝደለየ ሰብ ከም ዘበሎ ይብል። ቅቡእ ኢኻ በቃ። ቅቡእ እየ እስቲ በል። ኢየሱስ ጎይታ። ቅቡእ ኢኻ፣ ኣይትዘንግዕ። ሃሌሉያ። ተቀብቻለሁ በል። ኢየሱስ ጌታ። ምን ልትሆን እንደሆነ አይታወቅም። ነቢይ ትሆናለህ አላውቅም። ወንጌላዊ ክትከውን ዲኻ ኣይፈልጥም። መምህር ክትከውን ዲኻ ኣይፈልጥም። ግን ተቐቢእኻ ኣለኻ። ፕሬዝ ጋድ። ተቀቢእኻ ኣለኻ። ሃሌሉያ። ናትካ ህቶ፣ ናይ ስድራ ቤትካ ህቶ ኣብ ኢድካ እዩ ዘሎ። ፕሬዝ ጋድ። ኣብ ካልእ ቦታ ኣይንድለይ። ሰብ ክጽልየልካ ኣይትድለይ። ጸሎት ኣይጽላእ። ደስ ይብል እዩ። ብሓቂ ዝሕግዝ ሰብ ተደልዩ ተረኺቡ ድዩ? ጽቡቕ። ዘጻልይኒ ሰብ ተረኺበ ደስ ይብለኒ። ግን እስኻ ግን ከም ሰዓሪ ማንነት ጠጠው ዘይትብል ተኾይንካ፣ ከምቲ ዝተቐብአ መንፈስ እግዚኣብሔር ወረዱ ይብል እኳ። ካብኡ ጀሚሩ መንፈስ እግዚኣብሔር ከም ዝወረዱ ሰብ እንድሕር ዘይትመላለስ ተኾይንካ፣ በጣም ሽግር እዩ። ግዜ ክትወስድ ኣለካ። ፕሬዝ ጋድ። እስካብ ዝርድኣካ ተዓጽ፣ ጸሊ፣ ቃል ኣንብብ። እፈልጥ እየ ኣይትበል፣ ኣይትበል። ገና ኣይፈለጥናን። ናይ ኢየሱስ ፍቅሪ ይብል ቃል ኣምላኽ። ጥልቀቱ፣ ስፋቱ፣ ርዝመቱ የፍቅሩ ገና ኣናውቀው። እንድሕር ፈሊጥካዮ፣ እቲ ፍቅሪ እንድሕር ኣቲኻ ኣብቲ ባሕሪ ፊኒሽድ ትሸትት ኢኻ። ፍቅሪ፣ ፍቅሪ ክትትንከፍ ከለኻ በዓሉ ተፍልጥ ኢኻ። ሕጂ እኮ ብጣዕሚ ሽግር ኮይኑ ዘሎ ኣብ ክርስትያን ቅቡእ ምዃኑ ርእሱ ስለ ዘይፈልጥ፣ ስለ ዘይጽሊ፣ ግዜ ስለ ዘይወስድ፣ ንሰብ ችግር፣ ንቸርች ችግር፣ ይበኣስ፣ ይቃለስ፣ ቃልሲ። እዚ ኣይኮነን ህይወትና። ንሕና ወጺና ንብዙሕ ሰባት ሓራ ክነወጽእ እዩ። ዳዊት ረኣይዎ፣ ካብ ቤቱ ማእኸል ተፈልዩ። ብስጋ ክቃለስ ዘይኮነ ብመንፈስ ክቃለስ። ኣሕዋቱማ ጦርነት ከይዶም፣ ንሱ ግን ኪዳን ዘለዎ ብቅብኣት እዩ፣ ብቃል ኣምላኽ፣ ብባህሪ፣ ብፍቕሪ እዩ ዝስዕር። ኢየሱስ ጎይታ። ዝተቐብአ ሰው ከምዚ ዓይነት ሰብ እዩ። ኢየሱስ ጎይታ እዩ። ስለዚ ቀዳማይ ዮሃንስ 2:27 ከም ተቐብኣና ዝገልጸልና ቃል። ፕሬዝ ጋድ። ታንክ ዩ ጂሰስ። እናንተ ከእርሱ የተቀባችሁ ቅባት በእናንተ ይኖራል ይብል። ከማን? ካብ ክርስቶስ ተኻፊልና ኣለና፣ ተቐቢእና ኣለና። ፕሬዝ ጋድ። ቅቡእ ኢኻ በሎ እስቲ። ኣውኻ ቅቡእ ኢኻ። ቅቡእ ኢኺ። ቅቡእ ኢኻ ብራዘር። ፕሬዝ ጋድ። ኣሜን። Thank you, Jesus. Praise God. ሃሌሉያ። ስለዚ ቅብኣት ክመጽእ ከሎ እንታይ ክኸውን እዩ? እንታይ ሒዙ እዩ ዝመጽእ? ሚሽን ሒዙ እዩ ዝመጽእ። ስራሕ ሒዙ እዩ ዝመጽእ። ስለዚ ሱቕ ኣይትበል በሎ። ተቐቢእኻ ጥራይ ዘይኮነ፣ ተቐቢእኻ ስራሕ ኣለካ። ከምዚ ሱቕ ኢልካ ኮፍ ትብል ተኾይንካ፣ ሒዝካዮ ትድቅስ ኣለኻ። ስለዚ ተቐቢኤ ኣለኹ ኢልካ ተስእ በሎ። ሳመር ሕጂ ይመጽእ ኣሎ፣ ወንጌል ውጻእ። እናወጻኻ ኢድካ እናጸዓንካ ፈውስ። ብርሃን ኹን በሎ። ሃሌሉያ። ጨው ምድሪ ኢኻ፣ ጨው ምድሪ ኹን በሎ በኢየሱስ ስም። ዳዊት ተቐቢኡ ኮፍ ኣይበለን። ፕሬዝ ጋድ። ኣገልግሎት ጀሚሩ። ኣገልግሎት ክጅምር ከሎ መጀመርታ ዝጀመረሉ ብመን እዩ እንድሕር ኢልኩኒ፣ ብሳኦል እዩ። ኣብ ቀዳማይ 16:23 ኬድኩም እንድሕር ኣንቢብኩሞ፣ ሳኦል በገና በደረደረ ጊዜ ይላል፣ ክፉ መንፈስ ከማን። ፕሬዝ ጋድ። እንታይ ዓይነት ሰብ ነይሩ ማለት እዩ ዳዊት? ናይ እግዚኣብሔር መንፈስ ዘለዎ። ኣብሱ ኣብ ኮፍ ዝበሎ እንታይ ኣሎ? ሰላም ኣሎ። ኣጋንንቲ ይኸዱ ነይሮም። ኢየሱስ ጎይታ እዩ። ንሳኦል ዘጨንቆ ዝነበረ ነገራት ዳዊት ክድርድር ከሎ እንታይ ይገብር? ሰላሙ ይረክብ። ፕሬዝ ጋድ። እንታይ ክትከውን ኢኻ ተቐባእካ? ሰላም ንሰባት ክትህብ፣ ክተናግፍ፣ ሓራ ክተውፅእ። Thank you, Jesus. እስቲ ናይ ቅቡእ ሰብ ታሪክ እዚ እዩ። በቃ ካልእ ነገር የብሉን። ክሞቐቃ ጥራይ ኣይኮነን፣ ቸርች ቸርች ክትፃወት ጥራይ ኣይኮነን፣ ኣገልግሎት ኣገልግሎት ክትፃወት ጥራይ ኣይኮነን። ንኔሽን ኢኻ ተፀዊዕኻ። ነዚ ህዝቢ ኤርትራ ክትሓስብ ትሓስቡ ዶ ኢኹም? ኤርትራ ከይድና ሓደ መዓልቲ ዝሓስብ ሰብ ዶ ኣሎ? ኢትዮጵያ ከይደ ከገልግል፣ ወንጌል ክወፅእ። ኢየሱስ ጎይታ እዩ። ንሓስብ ኢና ብርግፅ። ኢየሱስ ጎይታ እዩ። ናይ ቅቡእ ሰብ ሓሳብ እዚ እዩ። Thank you, Jesus. ክብሪ ንኣምላኽና ይኹን። ኣብ ቀዳማይ ሳሙኤል 16:23 ነንብቡ። ኢየሱስ ጎይታ እዩ። ኣብኣ ኢና ዘለና። 23 ናብ ታሕቲ ወሪድካ ማለት እዩ። ተቐብአ፣ ኣገልግሎት ጀሚሩ። ፕሬዝ ጋድ። በቃ እቲ ቅብኣት ባዕሉ የፍልጠካ እዩ። ሰባት ንሳኦል ክሽገር ከሎ እንታይ ኢሎሞ? ሓደ ሰብ ኣሎ፣ ወዲ እሰይ፣ ጽሩይ መንፈስ ዘለዎ ኢሎሞ። ኣይገርመኩም? ፕሬዝ ጋድ። ከምዚ ዓይነት ሰባት ክንከውን ኣለና ኣብዚ ምድሪ። በቃ እስኻ ክትዛረበኒ ከለኻስ ደስ ይብለኒ። ወላ ኣይእመን እምበር ቃል ክትዛረበኒ ከለኻስ ደስ ይብለኒ። ፕሬዝ ጋድ። እዚ ናይ እግዚኣብሔር መንፈስ ባዕሉ ይስእር፣ ይስእር እዩ ዘሎ። ንስኻ ኣይኮንካን ትስእር። ኢየሱስ ጎይታ እዩ። ሃሌሉያ። እንዲህም ሆነ፣ ከእግዚአብሔርም ዘንድ ክፉ መንፈስ በሳኦል ላይ በሆነ ጊዜ ዳዊት በገና ይዞ በእጁ ይመታ ነበር። ሳኦልም ደስ ያሰኘው ያሳርፈውም ነበር። ዋው! እረፍት ይረክብ። ሃሌሉያ። ንእረፍት ተጸዊዕና ኣለና። Thank you, Jesus. ሃሌሉያ። That's why ንኣምልኾ ዘድልየና። ይኹን ከምልክ ከሎ ዳዊት ሳኦል ይዓርፍ ነይሩ። ኣምልኾ ኣብ ገዛና ዝተቐብአ ሰብ ኣምላኽ እዩ። ኣብዚ ናይ እግዚኣብሔር ስም እናተጸውዐ ሱቕ ትብል ተኾይንካ በጣም ችግር እዩ። እቲ ሰብ ኣይኮነን ዘዘምረካ፣ እቲ ዝተገበረልካ እግዚኣብሔር ሽም ስለ ዝጽዋዕ ንኡ ኢኻ ትዘልል ዘለኻ እምበር ነቲ ዘማሪ ኢልካ ኣይኮንካን። ነቲ ዘማሪ ክተምቆ ኣይኮነን። እሱ ኣየ ወላ ሓንቲ። እሱ ኣብ ጠጠው ኢሉ ኣብታ ሰዓቱ ኣገልጊሉ እዩ ዝወርድ። እግዚኣብሔር እንታይ ካባኻ ይቅበል እዩ ሕቶ። ስለዚ ኣምላኺ ክትከውን ኣለካ፣ ዘማሪ ክትከውን ኣለካ። ኣጉረምራሚ ክንከውን የብልናን። ክተጎርምርም ከለኻ ከም ሳኦል እዩ፣ ክትዝምር ከለኻ ከም ዳዊት እዩ። ስለዚ ናይ ቅቡእ ሰብ ህይወት እንታይ እዩ? ኣምልኾ። ፕሬዝ ጋድ። ብቅብኣት የምልኽ፣ በቃ ብመንፈስ የምልኽ፣ ብሓይሊ የምልኽ። ኣጋንንት ይወድቁ። ሃሌሉያ። ናይ ሳኦል እረፍቲ ዳዊት እዩ ነይሩ። ናይዚ ምድሪ እረፍቲ ኸዓ መን እዩ? ንስኺ፣ ንስኻ፣ ንስኻ እያ። ኣነ እየ። ናይ ሾፒንግ ዕረፍቲ ንሕና እዩ፣ ንሕና ኢና። ኣብዚ ኮይና ናይ ጸሎት ምሸት ክንገብር ከለና ጸሎት ኣይኮነን ንጻወት ዘለና። We know our target። እንታይ ነፍርስ ከለና ዘለና ንፈልጦ ኢና። መንፈስ ቅዱስ ይምስክረልና እዩ፣ ኣብ ውሽጥና ኣሎ። Thank you Jesus። ትማሊ ዝነበረና ጸሎት እግዚኣብሔር ይመስገን፣ ከምዚ የብዝሓልና። ሃሌሉያ። ሰሉስ ዝነበረና ጸሎት ከምዚ የብዝሓልና። ክብሪ ንኣምላኽና ይኹን። ስለዚ ንሕና ንሰባት ዕረፍቲ ተጸዊዕና ስለ ዘለና፣ በዚ መንፈስ እዚ እንድሕር ዘይትመላለስ ተኾይንካ፣ ካባኻ ኣይትሓልፍን፣ ካባኻ ኣይትሓልፍን። ምክንያቱ ብርእስኻ ተጠምጢምካ ንርእስኻ ትሓስብ፣ በቃ ትጨነቅ። ክጽሊ ደሊ ነይረ ግን ሎሚ ትብል። ንካልእ እንድሕር ትሓስብ ተኾይንካ ግን ከምዚ ዓይነት ነገራት ኣብ ጥቓኻ ኣይመጽእ። Praise God። ምክንያቱ እቲ ቅብኣት እዚ ድሩት ኣይኮነን። እቲ ቅብኣት ከም ዝሓስቦ ኣተሓሳስባ ትሓስብ ትጅምር ከለኻ፣ ባዕሉ እንታይ ይገብረካ? ሰላም ሙሉእ ይኸውን ናትካ። ምክንያቱም ከምቲ እግዚኣብሔር ፍቓድ ትሓስብ ኣለኻ ማለት እዩ። ሽኡ እንታይ ይኸውን? ንስኻ ሰላም ረኺብካ ሰላም ምሃብ ትጅምር። ሰላም ዘይብሉ ሰላም ክህብ ኣይክእልን። ከመይ ገይሩ? ዝጭነቕ ሰብ ክሰርሕ ኣይክእልን። ናይ እግዚኣብሔር ሓሳባት እውን ክቅበል ኣይክእልን። ድምፂ እግዚኣብሔር እውን ክሰምዕ ኣይክእልን። ሰላም ዘለዎ ሰብ ሰላም እዩ ዝህብ። ዳዊት he is so relax። ወላ ንእሽተይ ዝኾነት እቲ ኣገልግሎት፣ እታ ዝዓበየት ኣገልግሎት እዩ ሒዝዋ ባይዘወይ፣ እረኝነት። ግን ካብቶም ኣሕዋቱ ዝተናኣቐ ስራሕ ተባሂሉ እዩ ተዋሂቡ። ኢየሱስ ጎይታ እዩ። ስለዚ ንእረፍቲ ተጸዊዕና ኣለና። ንእረፍቲ ተጸዊዐ ኣለኹ በል እስቲ፣ ኢየሱስ ጎይታ እዩ። Praise God። ካባኻ ውጻእ በጌታ በኢየሱስ ስም። ካባይ ክወጽእ እየ፣ ሃሌሉያ። ሓደ ኣጥሪ ክሳገር እየ ሎሚ በጌታ በኢየሱስ ስም። ንበረኸት ክኸውን እየ በጌታ በኢየሱስ ስም። ኦ ሃሌሉያ። Thank you Jesus። ብጸሎት ክትብርት፣ ክትብርት፣ ክትብርት ጽቡቕ ነገር እዩ። ክትብርት ከለኻ ጥራይ ብርቱዕ ምዃንካ ዝርዳእካ እንድሕር ኮይኑ ችግር እዩ። ኖ፣ ኖ። ብርቱዕ ኢየሱስ እዩ። መንፈስ ቅዱስ እዩ። ንዕኡ ጥራይ በቃ። እናኸድካ ትጽሊ። ሓሳብካ ጥራይ ሓሳብ እግዚኣብሔር ይሕሰብ እምበር እናጸለኻ። By the way፣ ስም ኢልካ ስለተንበርከካ 3 ሰዓት ሙሉእ ስለጸለኻ ኣይኮነን። 3 ሰዓት ሙሉእ እናኸድካ እናሰራሕኻ ሓሳብ እግዚኣብሔር ጥራይ ሕሰብ እምበር ብሓድሽ መንፈስ ትምላእ። እግዚኣብሔር ባዕሉ ምልእ የብለካ ብመንፈስ። Praise God። እዚ እዩ ዘድልየካ። ሺፕራካ ፕሮፖኖቶስ። ዳዊት ከምዚ ዓይነት ሰብ እዩ ነይሩ። ኣይግደስን ንምንም ነገር። ልቡ ጽሩይ ኢልዎ ቃል ኣምላኽ። ከም ዳዊት፣ ከም እሰይ ወዲ እሰይ እዚ፣ ከም ዳዊት እንደ ልቤ የሚሆንልኝ ሰው በምድር በሁሉ፣ በምድር ላይ ሁሉ፣ በእስራኤል ሙሉ ኢሉ። በእስራኤል ሙሉ እኮ ኢሉ። ሓደ ዳዊት ጥራይ ረኺበ ኢሉ። My God፣ ከም እግዚኣብሔር ዝኾነ ልቢ ዝጽሊ፣ ንእግዚኣብሔር ጥራይ በቃ ዝናፍቕ፣ ቃሉ መዓልቲ ለይቲ ዘስተንትን፣ ደቂሰ ቃልካ የስተንትን። ክድቅስ ከሎ ብቃል እዩ ዝድቅስ። ክትስእ ከሎ ነፍሴ ሆይ እግዚኣብሔርን ባርኪ እናበለ እዩ ዝትስእ። ናይ ቅቡእ ሰብ ህይወት እዚ እዩ። Praise God። ከምዚ ዓይነት ናብራ ይብዝሓልና። ኣነ ንባዕለይ ሰብ እኮ እየ ዘለኹ፣ ንርእሰይ ክበዝሐለይ ይደሊ። ካባኹም በሊጸ ኣይኮነን፣ ግን እዚ እዩ ቃል ኣምላኽ ንኣይ ዘድልየኒ። ከምዚ ዓይነት መንገዲ ክንከይድ እግዚኣብሔር ፈቃድ ኣምላኽ እዩ። ክብሪ ንኣምላኽና ይኹን። ስለዚ ኣብ ኢሳያስ 61 ኢየሱስ ክርስቶስ ከኣ እንታይ ከም ዝበለ ንርኣዩ። Praise God። በቃ እኮ ጎይታና ኢየሱስ ክርስቶስ እንኳን ተዛሪብዎ ኣሎ። መንፈስ እግዚኣብሔር ይብል። የጌታ የእግዚአብሔር መንፈስ በእኔ ላይ ነው፣ ለድሆች የምስራች እሰብክ ዘንድ እግዚአብሔር እንታይ ኢሉ ቀብቶኛል። እንታይ ክትከውን? የምስራች፣ ምድሓን እግዚኣብሔር ክትዛረብ፣ ወንጌል ክትዛረብ፣ ጎስፕል ክትዛረብ። ሽኡ እንታይ ኢሉ? ልባቸው የተሰበረ እጠግን ዘንድ። My God። ዋው፣ ፕሬዝ ጋድ። ለተማረኩ ነፃነትን ለታሰሩትም መፈታትን እናገር ዘንድ ልኮኛል። ፕሬዝ ጋድ። ርኢኹም ቅብኣት? ቅብኣት ከምኡ እዩ ዝገብር። ጎይታና ኢየሱስ ክርስቶስ ኣብ ቤት መቅደስ ጠጠው ኢሉ ዝተዛረቦ ቃል እዩ። ንርእሱ ቅቡእ ገይሩ ተዛሪቡ። You see, you need to declare like that. ከምኡ ኢኻ ክትዛረብ ዘለካ። ኣነ ቅቡእ እየ በቃ። ኢየሱስ ጎይታ እዩ። ማይ ጋድ። ለድሆች የምስራች እሰብክ ዘንድ እግዚአብሔር ቀብቶኛል። ልባቸው የተሰበረን እጠግን ዘንድ፣ ላዘኑ አጽናና ዘንድ፣ ለወደቁ አነሳ ዘንድ፣ ከአፈር ከትቢያ ከጨለማ አወጣ ዘንድ፣ የታሰሩትን እፈታ ዘንድ፣ ዓይናቸው ለታወረ አበራ ዘንድ ምን ብሎኛል? ቀብቶኛል። ፕሬዝ ጋድ፣ ፕሬዝ ጋድ። የሆነ ሰው ዛሬ ሊሮጥ ነው። ኢየሱስ ጌታ ነው። የሆነ ሰው ይሮጣል ዛሬ በጌታ በኢየሱስ። ማንታ ካራባሳ። ኦ፣ ቴንክ ዩ ጂሰስ። እኔ እሮጣለሁ በቃ። ኣይተሓዝን በጌታ በኢየሱስ። ብዝኾነ በዘይኮነ ኣይተሓዝን በናዝሬቱ በኢየሱስ። እዚ ንእሽተይ እኮ ግዜ እዩ። ኮንትራት ህይወት እኮ ነው ዘለና ኣብዚ። እዚኣ ናይ ኮንትራት ህይወት ተወዲኣ እስካብ ንኸይድ ንጉየይ። በቃ ንጉየይ በኢየሱስ ክርስቶስ ስም። ክንደይ ዓመት ከም ትነብር ኣይትፈልጥ። ግን እንታይ ሰሪሕኻ እዩ ዋና? እንታይ ጌርካ ኣብዚ ምድሪ? እንታይ ኣሻራ ገዲፍካ ኣለኻ? ፕሬዝ ጋድ። ወላ ደቅና ንኣና እዮም ዝጽበዩና። ኣብኦም መስሪትና እንድሕር ከይድና እሱ ባዕሉ እኩል እዩ። ኣብ ልዕሊኦም እንሰርሖ ነገራት ኣገዳሲ እዩ። ቴንክ ዩ ጂሰስ። ስለዚ ለድሆችን የምስራች እሰብክ ዘንድ እግዚአብሔር ቀብቶኛል። ዝተቀብአ ሰብ ከናግፍ፣ እሱር ክፈትሕ፣ ነፃነት፣ በቃ ሰላም፣ ፈውስ ክፍውስ። ኢየሱስ ጎይታ እዩ። ቴንክ ዩ ጂሰስ። ባዕሉ ቅብኣት ኣይኮነን ድዩ ዝሰርሕ? ወላ ኣብ ፈውስ ፕሮግራም እንድሕር ኬድካ ናይ ፈውስ ቅብኣት እዩ ባዕሉ ዝሰርሕ። ክንዲ ምንታይ ንስኻ ግን ኣሚንካያ? ክንዲ ምንታይ ተቐቢልካያ ኣለኻ? ክንዲ ምንታይ ንስኻ ከምቲ ናይ ቅብኣት መትሓዚ ምዃንካ ትፈልጥ ኣለኻ? እቲ ቅብኣት ኣብ ልዕሌኻ ኣሎ፣ ንስኻ ናይ ቅብኣትካ ዕጣቃ ኢኻ። ረኣይዎ እዚ፣ እዚ ማይ ሒዙ ኣሎ። ቅብኣት ኣብዚ ውሽጢ እዩ ዘሎ። ንስኻ ኸኣ እዚ ብርጭቆ ኢኻ። ንስኻ ክትከይድ ከለኻ ኣብ ዝኾነ ምስቲ ቅብኣት ኢኻ ትኸይድ። ካብዚ ቅብኣት ክፈስስ ከሎ እንታይ ይኸውን? ፈውሲ ይኸውን። ካብዚ ቅብኣት ክፈስስ ከሎ እንታይ? ምንጋፍ ይኸውን። ንስኻ ግን ነዚ ነገር ሂዝካዮ ከም ትኸይድ ዘይትፈልጥ ተኾይንካ፣ መዓልቲ መዓልቲ ኮንሽየስሊ ዘይትእውጆ ተኾይንካ፣ ባዶ እዚ መንፈስ የለን። እዚ ብርጭቆ ግን ሱቕ ኢሉ ይኸይድ፣ ይወጽእ ይኣቱ፣ ኖርማል። ሽኡ እንታይ ይኸውን? ኣብ ካልእ ነገር ኣብዚ ይምላእ። እንታይ ይምላእ? ጭንቀት ይምላእ። ብዙሕ ሕማም ይምላእ። ብዚ ዝተመልአ እስኻ፣ እዚ ስጋኻ ሱቕ ኢሉ ይኸይድ። ሓሚመ ኣለኹ። ሆስፒታል ትኸይድ፣ ትወጽእ። ሆስፒታል ትኸይድ፣ ትወጽእ። ፕሬዝ ጋድ። ግን እዚ ዕቃ ከምቲ መንፈስ ተቐቢሉ ከም ዝኾነ እንድሕር ተረዲእዎ፣ እዚ ዕቃ ዕቃ ኣይኮነን፣ ኖርማል ሰብ ኣይኮነን። እንታይ ሒዙ ኣሎ? ኪዳን ሒዙ ኣሎ። መለኮት እግዚኣብሔር ኣብዚ ተቐሚጡ ኣሎ። እቲ ሰብ ዝሓዞ እንኳን እንታይ ይኸውን? ይፍወስ። ዝተንከፈካ ይፍወስ። ዝተዛረብካ ይፍጸም። ፕሬዝ ጋድ። ቴንክ ዩ ጂሰስ። ናይ ቅብኡ ሰብ ህይወት እዚ እዩ። ፕሬዝ ጋድ። ሃሌሉያ። ስለዚ እዚ ናይ ቅብኡ ሰብ ህይወት እስካብ እዚ ሰዓት እዚ እንድሕር ተዘራሪብና፣ ክብሪ ንኣምላኽና ይኹን። እቲ ናይ ቅብኣት ሰብ ናይ ዓወት ሚስጥሩ ኸኣ እንታይ እዩ? ከመይ ገይሩ ኸኣ ይዕወት? ከመይ ጌርካ ትስዕር ንጸላእትኻ? ክብሪ ንኣምላኽና ይኹን። ንሱ እውን ኣብ ቃል ኣምላኽ ክንሪኦ ኢና። ኣብ ቀዳማይ ሳሙኤል፣ ኢየሱስ ጎይታ እዩ። ካብ ዳዊት ህይወት ኣይንወፅን ኢለኩም ኣለኹ። እዚ ሓሳብ እዚ ብዙሕ ሓሳብ እዩ። ብዙሕ ናይ ኣምላኽ ሰባት ክንገልጽ ንኽእል ኢና እናወፃና። ግን እስቲ ናይ ዳዊት ህይወት ሎሚ ንርኣዮ። ፕሬዝ ጋድ። እዚ ሰብ እዚ ኖርማል ሰብ ኣይነበረን። ኢየሱስ ጎይታ እዩ። ቀዳማይ ሳሙኤል 17 ወሪድና ማለት እዩ። ፕሬዝ ጋድ። ታንክ ዩ ጂሰስ። ካብ 20 እስቲ ኣንብቦ። 17:20 እስቲ ንጀምሮ። ፕሬዝ ጋድ። ካብ ንእሽተይ ካብ ላዕሊ ንጀምሮ፣ እቲ ሓሳብ ክርድኣና። 12 ጀምሮ። ኣንብብ። ዳዊት ከኣ ወዲ እሴይ፣ 12። ዳዊት ከኣ ወዲ እሴይ ዝስሙ ኤፍራታዊ ሰብኣይ በዓል ቤተልሔም ናይ ይሁዳ ነበረ። እቲ ሰብኣይ እቲ ሸሞንተ ኣወዳት ነበርዎ። ኣሜን። ንሱ ብዘበነ ሳኦል ኣብ መንጎ ሰባት ዕድሚኡ ዝሓለፈ ኣረጊት ነበረ። እቶም ሰለስተ ዓበይቲ ደቁ ደቂ እሴይ ደድሕሪ ሳኦል ናብ ውግእ ከይዶም ነበሩ። ስም እቶም ናብ ውግእ ዝኸዱ ሰለስቲኦም ደቁ ኸኣ፣ እቲ በኹሪ ኤልያብ፣ እቲ ካልኣዩ ኸኣ ኣቢናዳብ፣ እቲ ሳልሳይ ድማ ሳማ ይበሃል ነበሩ። ዳዊት ከኣ ንሱ እቲ ንእሽቶዮም ነበረ። እቶም ሰለስተ ዓበይቲ ድማ ደድሕሪ ሳኦል ከዱ። ዳዊት ከኣ ካብ ሳኦል ከይዱ ኣባጊዕ ኣቦኡ ብጊሓትን ብምሸትን ቀሪቡ ኣብ ቅድሚኦም ይቃወም ነበረ። እስካብ 20። እሴይ ከኣ ንወዱ ዳዊት፣ ሓደ ኤፋ ካብዚ ቆሎ እዚ፣ እዚ 10 እንጌራ እዚ ድማ ሒዝካ ቀልጢፍካ ናብ ኣሕዋትካ ናብቲ ሰፈር ኪድ። እዘን 10 ጎጎ ኣጅቦ እዚኤን ከኣ ነቲ ሓለቓ ሸኽ ውሰደሉ። ኣሕዋትካ ደሓን እንተለዉ ርኢኻ ካባታቶም ድማ መፈለጥታ ኣምጽኣለይ በሎ። ሳኦል ንሳቶምን ኩሎም ሰብ እስራኤልን ከኣ ኣብ ለሰ ኤላሃ ምስ ፍልስጥኤማውያን ይዋግኡ ነበሩ። ንጽባሒቱ ድማ ዳዊት ኣንጊሁ ተንስአ፣ ነተን ኣባጊዕ ኣቦኡ። ኦኬ፣ ኣብኣ ጠጠው። ዳዊትም ማልዶ ተነሳ፣ በጎቹንም ለጠባቂዎች ተወ፣ እሴይም የያዘውን ይዞ ሄደ። ጭፍራውንም ተሰልፎ ሲወጣ፣ ለሰልፍም ሲጮህ፣ በሰረገሎች ወደ ተከበረ ሰፈር መጣ። 21፣ እስራኤልና ፍልስጤማውያን ፊት ለፊት ተሰላልፈው ነበር ይብል። መን መን? እስራኤልን ፍልስጤምን ይረኣዩ ኣለዉ። በቃ ክዋግኡ። ፕሬዝ ጋድ። ሽዑ እንታይ ይብል? ዳዊት ዕቃውን በዕቃ ጠባቂው እጅ አኖረው፣ ወደ ሰራዊቱም ሮጠ፣ የወንድሞቹንም ደህንነት ጠየቀ። ርኢኹም፣ ዳዊት ዝተባሃሎ ፈጺሙ ዝምለስ እሙን ሰብ እዩ። ቅቡእ ሰብ እሙን ሰብ እዩ። ናይ ስዕረት መጀመርታ እሙን ሰብ ክትከውን ኣለካ። እቲ ዝተባሃልካዮ ነገር ክትፍጽም ኣለካ። ክብሪ ንኣምላኽና ይኹን። ኣቦኡ እንታይ ኢልዎ? ናይ ኣሕዋትካ ደህንነት ሓቲትካ ምጻእ ኢልዎ። ርኢኻለይ ምጻእ። ዳዊት እንታይ ገይሩ? ቅድሚ ኩሉ እቲ ኣቐሚጡ መጀመርታ ናይ ኣሕዋቱ ደሕንነት እንታይ ኢሉ? ሓቲቱ። እሙን። ቅቡእ ሰብ እሙን። እቲ ቅብኣት ኣብ ህይወትካ ሰዓሪ ክገብረካ ዝኽእል ተኣማኒ ክትከውን ኣለካ። ኣብ ቤት እግዚኣብሔር እሙን ክትከውን ኣለካ። ኣብ ህይወትካ እሙን ክትከውን ኣለካ። ኣብ ዝኾነ ስራሕካ እሙን ክትከውን ኣለካ። ኣብ ኣገልግሎትካ እውን እሙን ክትከውን ኣለካ። ክብሪ ንኣምላኽና። Thank you, Jesus. ሃሌሉያ። እርሱም ሲነጋገራቸው እነሆ ጎልያድ፣ እርሱም ሲነጋገራቸው እነሆም ጎልያድ የተባለው ያ ዋነኛ ጀግና ፍልስጤማዊ የጌት ሰው ከፍልስጤማውያን ጭፍራ መካከል ወጣ፣ የተናገረውን ቃል ተናገረ፣ ዳዊትም ሰማ። ሰማ። እንታይ ክብል ሰሚዑ? ማን ነው እስቲ? ማን ይችለኛል እያለ ሲፎክር ዳዊት እንታይ ኢሉ? ሰሚዑ። አያችሁ? ጠላት ሲፎክር ዝም የማይለው የተቀባ ሰው ብቻ ነው። የእግዚአብሔር ኪዳን፣ የእግዚአብሔር ኃይል የገባው፣ የእግዚአብሔር ቃል እውነት እንደሆነ የገባው፣ ምንም አይነት ጠላት ሊፎክር ይችላል በዙሪያችሁ። ምንም አይነት ጀግና ተብሎ ብዙ ሰው አጥፍቶ መጥቶ እናንተ ፊት መጥቶ ሊፎክር ይችላል። ኣባኹም መፂኡ ግን ክትሪእዎ ከለኹም ወላ ሓንቲ ከም ዝኾነ ክትፈልጡ ኣለኩም። ንርእስኹም ክተረድእዎ ኣለኩም። ዳዊት ናይ ስዕረቱ ሚስጥር እዚ ነገር ምስ ሰምዐ እንታይ እዩ እዚ? ማን ነው ከእግዚአብሔር የሚበልጥ ነው እንዴ የሚናገረው? ፕሬዝ ጋድ። ሽዑ እንታይ ኢሉ ምስ ሰምዐ፣ የእስራኤል ሰዎች ሁሉ ሰውየውን ባዩ ጊዜ እጅግ ፈርተው ከእርሱ ምን አሉ? ሸሹ። ኣምሊጦም በቃ። ምክንያቱም እቲ ዝዛረቡ ድምፂ ንርእሱ ንሱ ንዕሩ ኣይከኣሉ። በላ ድምፂ እኮ ሸይጣን ዝዛረቦ ድምፂ ዘይትኽእል ተኾይንካ ቦታኻ ሲትካ ኣለኻ። ኣዋጅ ብኣዋጅ ክትምልስ ኣለካ። ፕሬዝ ጋድ። ዝተቐበአ ሰብ ማንነቱ ከፍልጥ ኣለዎ። ኣይኮንካን ክብለካ ከሎ ይሄ ትብሎ። ሃሌሉያ። ኣይተቐባእኻን ክብል ከሎ ተቐበየ ኣለኹ። ሕጂ ብዛዕባ ቅባት እንኳን እናተዛረብኩ እንታይ ማለት እዩ ቅባት እናበልካ ትሓስብ ተኾይንካ የለኻ። ቅባት ማለት ናይ እግዚኣብሔር መለኮት ማለት እዩ። ኢድ እግዚኣብሔር ማለት እዩ። በቃ ኣብ ልዕሌኻ መፂኣ ኣላ። ጀግና ትገብር፣ ሰዓሪ ትገብር፣ ተዓዋቲ ትገብር፣ ማንነትካ ተፍልጥ። ፍሉይ ኢኻ በቃ። You are not ordinary person። ከም ኖርማል ሰብ ትወፅእ፣ ካፌ እናኸድካ ትቕመጥ፣ ግዜ ተባኽን እንተኾይንካ ስቲል ኣይተለወጥካን። እቲ ቅብኣት ኣየከብርካን ማለት እዩ። ክተክብሮ ኣለካ። ማንም ክብል ክዛረብ ይኽእል እዩ። ኣነ ግን ቅቡእ እየ። ሻሂ ክሰቲ ይኽእል፣ ምስ ሰባት ክራኸብ ይኽእል፣ ግን ቅቡእ ምዃነይ ግን ኣይዝንግእን። ሬስቶራንት ከይደ ክብል እዩ። ስጋይ የድልዩ እዩ፣ ክዘናጋዕ ይኽእል እዩ። ቅቡእ ምዃነይ ግን ኣይዝንግዕን። ዝኾነ ነገር ጠጠው ኢሉ ክዛረበኒ ከሎ ኣነ ማንነተይ ክዛረቦ ኣለኒ። ኖ፣ ኣነ ከምዚ ክትብል ኣለካ። ምስኡ ትመሳሰል ተኾይንካ ግን is not good። ኣብኡ ክንደይ ነገር ይረኽበካ። That's why ብዙሓት ሰባት ብብዙሕ ነገር ጠሚዶም ኣጋንንቲ ዞም ገለ ገለ ዝበሃል ማንነቶም ስሒቶም ኣብ ዘይኮነ ቦታ ጠጠው ስለ ዝበሉ ጥራይ። ንስኻ ናይ ኢየሱስ ኢኻ። ኣብኡ ጠጠው ክትብል ኣለካ። እግዚኣብሔር ይመስገን። ክብሪ ንኣምላኽና ይኹን። የእግዚአብሔር ሰዎችም ይህን የወጣውን ሰው አያችሁትን? ይባል። በእውነት እስራኤል ሊገዳደር ወጣ፣ የሚገድለውንም ሰው ንጉሥ እጅግ ባለጠጋ ያደርገዋል፣ ልጁንም ይድርለታል፣ የአባቱንም ቤተሰብ በእስራኤል ዘንድ ከግብር ነፃ ያወጣላቸዋል። ሪኢኹም ከመይ ዓይነት ተጽዕኖ ከም ዘምጽአሎም ትፈልጡ? ኢቭን ንጉስ፣ እቲ ንጉስ ጓለይ ክድዕረሉ፣ በቃ ነዚ ሰብ እንድሕር ቀቲሉለይ ንጓለይ ክህቦ እዩ። ዚስ ማች ተጨኒቑሉ። ኣይገርምን? ዚስ ማች በቃ እዚ ሰብ እዚ፣ እዚ ንጉስ እዚ መውፅእ መእተዊ ስኢኑሉ። በቃ ካብ ግብሪ ነፃ። ኢማጂን፣ ካብ ግብሪ ሸውደን ሃገር ኮፍ ኢልካ ካብ ግብሪ ነፃ ኮይንካ ማለት እኮ 7000፣ 8000 ተመሊሱልካ በብወርሒ። ብሓደ ግዜ ገዛ ትገዝእ ኢኻ። ካብ ግብሪ ነፃ። እንታይ ዓይነት ጭንቀት ስለ ዘለዎ እዩ? ሕሰብዎ። ጀስት ቲንክ ከመይ ዓይነት ሲትዌሽን ከም ዝኾነ እቲ ነገር ብጣዕሚ ከባድ እዩ ማለት እዩ። ጓሉ ኸዓ ኣምፂኡስ ነዚ ሰብ ክህቡ በቃ እዚ ዝገበረ ሰብ ክንደይ ተጨኒቑ ኣሎ ማለት እዩ። ማይ ጋድ። ባለጠጋ እውን ክገብሮ ኢሉ ኩሉ ሃብቱ ኸዓ ተኻፈልቲ ክኸውን እዩ። ብጣዕሚ ተጨኒቑ ኣሎ። ክብሪ ንኣምላኽና። ናይ ጭንቀት መናገፊ ንሕና ኢና። ዳዊት እስካብ ዝመጽእ ድዩ ተጨኒቑ እቲ ሰብ? ዳዊት እስካብ ዝመጽእ እኮ እዩ። ዳዊት ዝተቐብአ ሰብ እስካብ ደው ኢሉ ኣብቲ ቦታ እስካብ ዝሪኦ፣ እቲ ድምፂ እስካብ ዝሰምዕ ጥራሕ እዩ እዚ ሰብ ከም ድሌቱ ዝዛረብ ዘሎ። ዳዊት ምስ መጸ ግን ነገራት ኣትሞስፌር ተለዊጡ ኣሎ ሕጂ። ኣየራት ክልወጥ እዩ ሕጂ። ዘረባ ክመጽእ እዩ ሕጂ። ዳዊት እንታይ ክብል ከሎ ትርእይዎ ኢኹም ኣብ ታሕቲ። ብዙሓት ሰባት እንታይ ይብሉ ነይሮም? እዋይ ክቀትለና እዩ እናበሉ ይጎዩ ነይሮም። ዳዊት ምስ መጸ ግን እቲ ዘሎ ነገራት ክልውጦ እዩ። ጠጠው ኢሉ እንታይ ከም ዝብል ትሰምዑ። ፕሬዝ ጋድ። ህዝቡም ለሚገድለው ሰው እንዲህ ይደረግለታል ብለው እንደ ቀድሞው መለሱለት። ታላቅ ወንድሙ ኢያቤል ከሰዎች ጋር ሲነጋገር ሰማ። ኢያቤልም ቁጣ በዳዊት ላይ ነዶ፣ ለምን ወደዚህ ወረድክ? እነዚህን ጥቂት በጎች በምድረ በዳ ለማን ተውሃቸው? እኔ ኩራትህና የልብህን ክፋት አውቃለሁና ሰልፉን ለማየት መጥተሃል አለው። ሓዉ ጸላኢ ኮይኑ። ፕሬዝ ጋድ። ዳዊት ግን ረኣዩ። ሕጂ ብዙሕ ግዜ ብሰብ ችግር፣ ብሰብ ቃል ካብ ቸርች ንተርፍ ንኽእል ኣለና። ካብ ኣገልግሎት ንወርድ ሰባት ኣለና። ብዙሕ ብዙሕ ነገራት ርኢና ብዙሕ ንኸውን ኣለና። እዚ ግን ጌጋ እዩ። ጌጋ ኣካያይዳ እዩ። ርኢኹሞ፣ ዳዊት ግን ሓዉ እዩ ጸላኢ ኮይኑ መጺኡ። ክደሃል ነይርዎ። ተዳሂሉስ ኦኬ፣ ከምኡ እንድሕሪ ግን ቅብኣት ዘለዎ ሰብ ከምኡ ኣይብልን። ማንነቱ ይፈልጥ። ኦኬ፣ እስኻ ትፈልጦ ኢኻ ትዛረብ፣ ዓቕምኻ ኢኻ ትገብር ኢልካ ሸለል ኢልካ እቲ እግዚኣብሔር ዝዛረበካ ድምፂ ክትሰምዕ ኣለካ። ሱቕ ኢልካ ፕሬዝ ጋድ። ሰይጣን ዝብለካ ክትሰምዕ የብልካ። ክፉእ ዝብለካ ክትሰምዕ የብልካ። ጸላኢ ብሓውኻ ክመጽእ ይኽእል፣ ብሓፍትኻ ክመጽእ ይኽእል፣ ብስድራ ቤትካ ክመጽእ ይኽእል። ኣብ ዝኾነ ቦታ ክረኽበካ ይኽእል፣ ኣብዚ ክረኽበካ ይኽእል። ምክንያቱ ዘይተለወጠ ብዙሕ ሰብ ኣሎ። ቤተ ክርስቲያን ናይ ለውጢ ህይወት እዩ። ብምሕዳስ ሓሳብኩም ተለወጡ እምበር ኣይትምሰሉ። ስለዚ ሓድሽ ሓድሽ ክኸውን ኣለዎ እቲ ሓሳብካ፣ ክሕደስ ኣለዎ። ስለዚ ኣብ ዝኾነ ቦታ ክረኽበካ ይኽእል። ንዳዊት ሓዉ ረኺቡ። ዳዊት ግን እኔ ምን አደረግኩ ይብልዎ። ወላ ሓንቲ ኣይገበርኩን። ቃላት እንኳን ኣየውፀን፣ ክፍኣት ኣየውፀን። ርኢኹም? ክፉእ ቃል ብጽቡቕ ትመልስ ተኾይንካ ትስዕር ኢኻ። ነጥበይ ይሓዝዎ። ዝስዕር ሰብ ዝተቐብአ ሰዓሪ ክኸውን እንታይ ክኸውን ኣለዎ? እቲ ክፉእ ብክፉእ ክመልስ የብሉ። እቶም ዝጸልኡኹም እንታይ ይብል? ኣፍቅርዎም። በዚ እንድሕር ሃሪሙካ ይብል፣ በዚ መሊስካ ሃቦ። ርኢኹም? ናይ ቅቡእ ሰብ ህይወት እዚ እዩ። ዳዊት ብዚ ምስ ጠፍኦ፣ ኢዮቤል ሓዉ ምስ ጠፍኦ፣ ንዳዊት ብዚ እዩ። እንታይ ገይሩ? በቃ ከተደለኻ በዚ እዩ ምሕረት። እግዚኣብሔር ሽኡ ምስኡ ኮይኑ። ዳዊት ብዚኣ ሰዓት እዚ ክዕንቀፍን ክሰኣርን ይግባእ እዩ። ኣይተሰኣረን። ምክንያቱ እቲ ኣመላለሱ፣ እቲ ኣቀባበሉ፣ እቲ ማንነቱ ምፍላጡ ኣብዚ በቃ ተሪፉ። ሽኡ ዳዊት ከእርሱ ወደ ሌላ ሰው ዘወር ኢሉ። እንታይ ክትገብር ኣለካ? ዘወር። ልግስ ክትብል። ችግር ምስ መጸ ቀልጢፍካ ካብቲ ችግር ልግስ። ክትቆጻጸሮ እንድሕር ዘይትኽእል እንተኾይንካ ቀልጢፍካ። መንፈስካ ሓሉ፣ ልብኻ ሓሉ ዝብለካ ቃል ኣምላኽ ከምኡ ኮይኑ። ልብኻ ንኻልእ ሰብ ከይትህብ። ዳዊት ልቡ ክሕልው ስለ ዘለዎ ቀልጢፉ ካብታ ረብሻ ቦታ፣ ካብቲ ባእሲ ቦታ እንታይ ኢሉ? ሸለል። ስለዚ ኩሉ ሻዕ ባእሲ ብባእሲ ኣይትመልስ፣ ቃልሲ ብቃልሲ ኣይትመልስ። ትኽእል ተዘራረብ፣ ኣይትኽእልን ሸለል ኢልካ ትወፅእ። ነገራት ሕድእ ምስ በለ ትምለስ። ብፍቕሪ ነገራት ትፈትዎ። ዛትስ ዋይ ብዙሓት ክርስትያናት ተነቃቂፎም፣ ተደናቂፎም። እቲ ጽውዕ ኣብ ልዕሊኦም ዘሎ ንብዙሕ ሰባት ዘናግፍ ከሎ ኣብ ሓደ ቦታ ኮፍ ኢሎም ክመላለሱ ከሎ ወላ ሓንቲ ዓይነት ፍሬ የለን። ወላ ንሰባት እንኳን ወንጌል ክሰብኩ ኣይክእልን። ኢየሱስ ያድሕን እዩ ኢልካ ምዝራብ እንኳን ትብኣት ትስእን። እንደዚህም ያለ ነገር ተናገረ፣ ህዝቡም እንደ ቀድሞ ያለ ነገር መለሱለት። ዳዊትም የተናገረውን ቃል ተሰማ፣ ለሳኦልም ነገሩት፣ ወደ እርሱም አስጠራው። ሕጂ ኣየራት ተቐይሩ፣ ኣይጎይን ኣለ። ኣነ ኸኣ ኣይጎይን። ኣሕዋተይ ክጎዩ ይኽእል እዮም፣ ህዝቢ እስራኤል ክጎይ ይኽእል እዩ። ኣነ ግን ንህዝቢ እስራኤል ኣነ ባዕለይ ኣለኹሉ ኢሉ። መን እዩ ከምኡ ገይርዎ እንድሕር ኢልኩም፣ ኣብኡ ዘሎ ቅብኣት ግን ነቲ ቅብኣት ብደንቢ ገይሩ ሒዝዎ ኣሎ። ሒዝዎ ኣሎ። ከመይ ኢኻ ትሕዞ እዚ ኣብ ልዕሊኻ ዘሎ ጽውዕ? ከመይ ጌርካ ኢኻ ተክብሮ እዚ ኣብ ልዕሊኻ ዘሎ መንፈስ? እሱ እዩ ሎሚ ዳዊት ዝገብሮ ዘሎ። ፕሬዝ ጋድ። ካብ ዳዊት ህይወት እዚ ኢና ንመሃር። ከመይ ገይሩ ስዒሩ ኢልካ ክትሓስብ ከለኻ ብብዙሕ መንገዲ እዩ። ስለዚ እቲ ኣየራት ተቐይሩ፣ ዳዊት ሕጂ እንታይ ይብል ጀሚሩ? ኣነ ኣለኹ። ፕሬዝ ጋድ። ሽዑ ዳዊት ሳኦል ስለ እርሱ ማንም ልብ አይውደቅ፣ እኔ ባሪያ ሄጄ ያንን ፍልስጤማውያን እወጋዋለሁ ኢሉ። እወጋዋለሁ። ማላ ራማቶስ። ህዝቢ ዝጎየሉ ዘፍርሆስ ሓደ ሰብ ንእሽተይ መፂኡስ ክገብሮ እየ ዝብል ከመይ ገይሩ ክገብር? ብሓይሊ መንፈስ እግዚኣብሔር ጥራይ እንድሕር ዘይኮነስ ብሰብ ማንነት ክከውን ኣይክእልን። ዳዊት ግን እቲ መንፈስ ከስርሕ ዘኽእል ማንነት ህይወቱ ስለ ዝነበረ፣ ሸለል ስለ ዝብል ነገራት፣ ንርእሱ ክሓሉ ስለ ዝኸኣለ፣ ንልቡ ክሓሉ ስለ ዝኸኣለ፣ ነቲ ኣብ ልዕሊኡ ዘሎ መንፈስ ከጥፍእ ኣይደለየን። መንፈስ ኣይተጥፍኡ እዩ ዝብል ቃል ኣምላኽ። ዘጥፍእ መንፈስ ስብከት ኣይትስማዑ። ዘጥፍእ ክንደይ ኣሎ መስለኩም? ደረጃኻ ከይዱ፣ ከይዱ፣ ከይዱ ዝኾነ ስብከት ምስ ሰማዕኻ ሴንስ ግበር። ስፒሪት ውሽጥኻ ይምስክረልካ። ስማዕ እዩ፣ ስማዕ እዩ። ቃል ኩሉ ጽቡቅ እዩ። ግን ከመይ ገይሩ ይኣትወካ? ፕሬዝ ጋድ። ክብሪ ንኣምላኽና ይኹን። ወገዋለሁ ኢሉ በቃ። ፕሬዝ ጋድ። ሽዑ 33 ሳኦል ዳዊትን ኣንተ ገና ብላቴና ነህ ኢልዎ። ኖ፣ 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 ኖ። ንስኻ ገና ንእሽተይ እንዲኻ። ወላ ሓንቲ ዘይትፈልጥ። ምስኣር ዝበሃል ነገር ከመይ ዘይተለማመድካ ምትኳስ። ቧ! ንስኻ ከዓ ከይድካማ በቃ ከጥፍአካ እዩ ብሓደ ነገር ተዛሪቡ ዋሕ እንዲህልካስ ትመውት ኢኻ። ዳዊት ግን ኖ፣ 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 ኖ። ኣነ ንእሽተይ ኣይኮንኩን። ኣብ ቅድሚ እግዚኣብሔር ዓቢ እየ። እስቲ ኣብ ቅድሚ እግዚኣብሔር ዓቢ እየ እስቲ በል። ሃሌሉያ። በእግዚአብሔር ፊት እኔ ትልቅ ነኝ ይላል። ኖ፣ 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 ንእሽተይ ኣይኮንኩን። ስጋይ ንኢሱ እምበር ልበይ ዓቢ እዩ። ኣብ ልዕለይ ዘለዎ ከዓ ካብኡ ይበልጥ እዩ። Praise God. Thank you, Jesus. ዳዊት ሳኦልን አለው፣ እኔ ባሪያ የአባቴን በጎች ስጠብቅ አንበሳና ድብ። ኣብ 33 እርሱም ከብላቴናይቱ ጀምሮ ጦረኛ ነውና ይህን ፍልስጤማውያን ለመጉዳት ትሄድ ዘንድ አትችልም ኢሉ ኣፈራሪህዎ። ኣይገርምኩም? ኣነ ክቃለሰልካ እየ። እዚ ኩሉ ችግር፣ እዚ ኩሉ ዓመታት ተጸቢቡ ምውጻእ ምእታው ዝሰኣነ ንጉስ ኣነ ኣለኹ ምስ በሎ፣ ኖ፣ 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 የለኻን። ኖ፣ ኣይትኽእሎን፣ ኣይንኽእሎን፣ እዚ ደኣ ኣይንኽእሎን። ወሲንና ኣለና። ተሸኒፍናስ ክንነብር ኣይገርመኩም? ከምኡ ክነብሩ እኮ እዩ። ከምኡ በቃ ክነብሩ። ከምኡ ትነብር፣ ቅቡእ ኮይንካ፣ ናይ እግዚኣብሔር ሰብ ኮይንካ፣ ከምኡ ክትነብር የብልካ። ለውጢ የድልየካ። ካልእ ህይወት ከድልየካ። ክትጥዕሞ ኣለካ ናይ እግዚኣብሔር ክብሪ። ኢየሱስ ጎይታ እዩ። ዳዊት ሳኦልን አለው፣ እኔ ባሪያህ የአባቴን በጎች ስጠብቅ አንበሳና ድብ ይመጣ ነበር፣ ከመንጋውም ጠቦት ይወስድ ነበር። በኋላም እየተከታተልኩ እመታው ነበር፣ ከአፉም አስጥለው ነበር። የተነሳብኝንም ጊዜ ጉሮሮውን ይዤ እመታውና እገድለው ነበር። ማራማቶስ በእግዚአብሔር መንፈስ ኮይኑ እንታይ ይገብር ነይሩ? ምስ ኣንበሳን ምስ ድብ፣ ኣንበሳን ድብ ዝኣበየ ካብ እንስሳ፣ ዝኣበየ እንስሳ ከባድ እንታይ እዩ? ኣንበሳና ድብ። ኣይትስእሮ። መን ክስእሮ? ዳዊት ግን ይስእሮ። እቲ ሳዕሪ ምዃኑ እቲ ዓብይ እግዚኣብሔር ኣብ ልዕሊኡ ከም ዘሎ እዩ ዝገልጸልካ። ወላ ሓንቲ ዝስእሮ ከም ዘየለ። እዚ ዝተለማመደ ደኣ ሳኦል ንምንታይ ገዛ ኣይኣክልን? ንምንታይ ሓደ ቢልዲንግ ኣይከውንን? እግዚኣብሔር ከም ዝስእር ዳዊት ይተኣማመን እዩ። ትማሊ ዝጠዓምኩሞ ክብሪ ሎሚ እውን ኣሎ። ትማሊ ዝረኣኹሞ ተኣምራት ሎሚ እውን ኣሎ። ዳዊት ኣብ በረኻ ዝጠዓሞ ተኣምር ኣብቲ ዘሎ ሲትዌሽን ክገብሮ ሬዲ ነይሩ። ግን ትማሊ ዝተለማመድካዮ ሎሚ ትርስዖ ተኾይንካ ካብ እምነት ናብ እምነት ዝብል ቃል ኣሎ ምሽ? ኣይትኸውንን። ካብ ክብሪ ናብ ክብሪ ምሽ ይብል? ከመይ ገይሩ ይሰርሕ? ካብ ክብሪ ናብ ክብሪ ይኸይድ ኣለኹ፣ ይኣቢ ኣለኹ ክትብል እንድሕር ኮይንካ ትማሊ ዝረኣኻዮ ንእምነት ክኾነካ ኣለዎ። ንዕቤት ክኾነካ ኣለዎ። ንተመክሮ ክኾነካ ኣለዎ። ኣጋንንት ተውፅእ ትነበርካ፣ ሎሚ ካንሰር ከዓ ክተውፅእ። ካንሰር ብኣውያት ክተውፅእ ጀሚርካ፣ ውፃእ እናበልካ 10,000 ተውፅእ እንድሕር ኮይንካ፣ ክትሓልፍ ከለኻ ክወፅእ ኣለዎ። ኣሜን። ንስኻ ክትኣቱ ከለኻ እሱ ቦታ ክለቅቅ መፅዩ፣ እዚ ሰብ ቅቡእ መፅዩ፣ ኣሜን። ክብሪ መፅዩ ኢሉ ክወፅእ ክኽእል ኣለዎ። እዚ እዩ ንዘራረብ ዘለና። ስለዚ ትማሊ ዝጠዓምክዎ ሎሚ እውን ምሳይ ኣሎ። ኣሜን። ካብ ዳዊት እንታይ ንምሃር? ናይ ትማሊ ተኣምራት ሎሚ ከም ዝሰርሕ ምእማን። እንታይ ገይርዎ? ሰዓሪ ገይርዎ። ሪኢኹም? ሰዓሪ ክገብረካ እንድሕር ኮይኑ፣ ክትስዕር እንድሕር ኮይንካ፣ እዚ እዩ በቃ ዘድልየካ። እዚ ትማሊ ተኣምር ሎሚ እውን ክትነብር ኣለካ። እቲ ተኣምር ክተርእዮ ኣለካ። ኣብ ቤትካ ዝተገበረልካ፣ ኣብ ደቅኻ ዝተገበረልካ፣ ኣብ ህይወትካ ዝተገበረ፣ ክትጽሊ ከለኻ ዝረኣኻዮ፣ ዋይ፣ ሎሚስ ኣብቲ ትማሊ ዝነበረ ክብሪ ኣይሪኦን ዘለኹ። እቲ ስሜትካ እዩ። እግዚኣብሔር ኣቦቱ እዩ። ጥራይ ትማሊ ከመይ ጌርካ ንእግዚኣብሔር ኣሚንካዮ፣ እሱ ጥራይ መልስ ኣብ ህይወትካ። ንሱ ምስ ፈለጥካ፣ ሽዑ ኣብቱ ክብሪ ተመሊሱ ይመጽእ። እሱ እኮ ኣቦቱ። ንሕና ኢና ወፂና ዘለና። ፍልጠት ይቀትል። ፍልጠት እንድሕር ዘየለ ትመውት ኢኻ። ክትውስኽ ክትክእል ኣለካ፣ ክትፈልጥ ክትክእል ኣለካ። ክብሪ ንኣምላኽና። እኔ ባሪያህ አንበሳን ድብን መታሁ፣ ይህን ያልተገረዘ ፍልስጤማዊን የሕያውን አምላክ ጭፍሮች ተገዳድሯልና ከእርሱ እንደ አንዱ ይሆናል። ሽዑ እንታይ ገይሩ? ቃል ኣውፂኡ ማለት እዩ። እዚ ቃል ንምንታይ ነውፅእ? ነዚ ይጠቕመና ማለት እዩ። ዳዊት እንታይ ገይሩ? ኣዊጁ ማለት እዩ። ኣብ ኣየራት ኣቀዲሙ እንታይ ኢሉሉ? ከም ዝስዕሮ ዲክሌር ተዛሪቡ ኣዊጁ። ኣብ ህዝቢ እስራኤል ተገዳዲሩ ኣሎ እሞ እዚ ሰብ ክቀትሎ እዩ። እዚ ዘይተገረዘ፣ ልቡ ዘይተገረዘ፣ ኩሉ ነገሩ ዘይተገረዘ፣ ኣብ ቅድሚ ዝተገረዘ ህዝቢ፣ ቅዱስ ዝኾነ ህዝቢ ሓይሊ የብሉ። ኣዊጁ በቃ። እዚ ቃል እዚ ክንእውጆ ኣብ ህይወት ኣድላይ። ስለዚ ናይ ዓወት ሚስጥር ናይ ዳዊት ናይ ተቐብአ ሰብ እንታይ እዩ? ቀዲምካ ኣብ ጸላእትኻ ኣዋጅ ምውጻእ፣ ቃል ኣምላኽ ምዝራብ። ተሳዒርካ ኣለኻ። ኣነ ሰዓሪ እምበር ተሳዓሪ ኣይኮንኩን። ፕሬዝ ጋድ። የስ። ኣሜን። ባይ ጋድ። ኢየሱስ ጎይታ እዩ። ሰዓሪ ኢኻ፣ ኢየሱስ ጎይታ እዩ። ሰዓሪ ኢኻ፣ ኢየሱስ ጎይታ እዩ። ኣይትሰዓርን በናዝሬቱ በኢየሱስ። ቅቡእ ኢና በናዝሬቱ በኢየሱስ ስም። ፕሬዝ ጋድ። ሃሌሉያ። ሽኡ ክንውድእ ምእንቲ ኣብ 41 ዳዊት ጎልያድን ከም ዝቀተሎ በቃ ፎኪሩ ኣሎ፣ ሬዲ እዩ፣ ዝግበር ገይሩ ኣሎ፣ ኣዊጁ ኣሎ። ሕጂ ኣብ ቅድሚ ጸላእትኻ ጠጠው ምባል ጥራይ። ኣዊጅካ ኣለኻ፣ ኩሉ ነገር ጌርካ እስቲ ኢኻ ትመራጭ። ፕሬዝ ጋድ። ሽኡ እንታይ ገይሩ? ፍልስጤማውያን መጥቶ ወደ ዳዊት ቀረበ ይብል። ጋሻ ጃግሬውን በፊቱ ይሄድ ነበር። ጎልያድም ዳዊትን ትኩር ብሎ አየው። ቀይ ብላቴና መልኩም ያማረ ነበር፣ ናቀው። ሕጂ ኸዓ ኣውጁ፣ እዚ ኩሉ ስዒሩ፣ ስዒሩ፣ ስዒሩ መፅዩ፣ ኣብዚኣ ኸዓ መፅዩ ተናኢሩ። ኣይገርመኩም? ጸላኢ ኣይድቅሰልካ። ሓደ ይፍትን፣ ካልኣይ ይፍትን፣ ሰለስተ ይፍትን። ምክንያቱ ከውድቐካ ጥራይ እዩ ዝደሊ። ከም ሳዕሪ ማንነት ግን ጠጠው ኢልካ፣ ኣሚንካ፣ እስከ መወዳእታ ንዳዊት ምስ ረኣዮስ ነኣቆ ይብል። ነኣቆ። ምስ ተናኣቀ ዳዊት ግን፣ "ኡፍ፣ ተናኢቀ ኣለኹ" ኢሉ ኣይተዳሃለን። ኣይተዳሃለን። እግዚኣብሔር ምስኡስ ከም ዝነበረ ይፈልጥ ነይሩ። ፍልስጤማውያን ዳዊትን በትር ይዘህ፣ ጎልያድም፣ 43፣ ፍልስጤማውያን ዳዊትን በትር ይዘህ የምትመጣብኝ እኔ ውሻ ነኝነ? ካብቲ ፍልስጤማውያን ኢቭን ዳዊት እዩ ዝነኣቆ። ዝገርመኩም፣ ንዕኡ በሉ። ፕሬዝ ጋድ። ንጸላእትኻ ክትንዕቆ ጥራይ እየ ዘለካ። ኣነ ቅቡእ እየ፣ ኣይትንክፈኒ። ፕሬዝ ጋድ ኢልካ ጠጠው እንድሕር ኢልካ ንኢካዮ ኣለኻ። ብሽም ኢየሱስ እንኳን ኣየድልየካ። በቃ ይኸይድ እዩ። Thank you, Jesus. ሽዑ ፍልስጤማውያን ዳዊትን በትሪ ይዘህ የምትመጣብኝ እኔ ውሻ ነኝን አሉ። ፍልስጤማውያን በአምላኮቹ ስም ዳዊት ረገመው። ረጊምዎ ወላ ዝገርመኩም። ፍልስጤማውያን ዳዊትን ወደ እኔ ና፣ ስጋህንም ለሰማይ ወፎችና ለምድርም አራዊት እሰጣለሁ አሉ። Praise God. Thank you, Jesus. ዳዊት ፍልስጤማውያንም አለው፣ አንተ ሰይፍና ጦር ጭሬም ይዘህ ትመጣብኛለህ። እኔ ግን ዛሬ በተገዳደርከው በእስራኤል ጭፍሮች አምላክ ስም በሰራዊት ጌታ በእግዚአብሔር ስም እመጣብሃለሁ። ብመን ስም? ብሽም ኢየሱስ። ብማንም ኣይመጽኣካን እዩ። ኖ፣ ኖ፣ ኖ። ብሽም ኢየሱስ። ሕጂ እውን ይእውጅ እዩ ዘሎ። ዳዊት ይርገም ኣሎ። ዳዊት ይናዓቕ ኣሎ። ዳዊት ከዓ ይእውጅ። Praise God. ስለዚ ኣዋጅን ብምንታይ? ብኣዋጅ ኢኻ ተፍርሶ። ኣማኒ ናይ ኣዋጅ ህይወት ክህልዎ ኣለዎ። Praise God. እግዚአብሔርም ዛሬ አንተ በእጄ አሳልፎ ይሰጠኛል፣ እታመናለሁ፣ ራስህን ከአንተ አነሳዋለሁ። Praise God. ገና ከይቆረጾ ከሎ ኢቭን ርእስኻስ ካብ ልዕሊኻ ይፈል። ዝተዛረብካዮ ኣብ ጸላእትኻ ከም ዝኸውን እመን። Praise God. እቲ ዝበልኩሞ፣ እቲ ዝተዛረብ ክትነቅልን ክትተክልን ስልጣን ይፈጥር። ኣበይ? ኣብ ምላስካ። እቲ ዝረገምካዮ ርጉም፣ እቲ ዝመረቅካዮ ኸ ምሩቕ፣ እቲ ብምድሪ ዝኣሰርካዮ ብሰማይ እሱር፣ ብምድሪ ዝፈታሕካዮ ብሰማይ ኸ ፍቱሕ። ቃል ኪዳን። ሽዑ ዳዊት በቃ፣ praise God፣ ቆርጸካ ኢልዎ። ፍልስጤማውያን ሰራዊትም ሬሶች ለሰማይ ወፎችና ለምድር አራዊቶች ዛሬ እሰጣለሁ፣ ይኸውም ምድርም ሁሉ በእስራኤል ዘንድ አምላክ እንዳለ ታውቁ ዘንድ። ይህም ጉባኤ ሁሉ እግዚአብሔርን በሰይፍና በጦር የሚዲያን እንዳይደለ ያውቅ ዘንድ ነው። ሰልፉ ለእግዚአብሔር ነውና እናንተም በእጃችን አሳልፎ ምን ይላል? ይሰጣል። Praise God. ፍልስጤማዊም ተነስቶ ዳዊትን ሊያገኘው በቀረበ ጊዜ ዳዊት ፍልስጤማዊን ሊያገኘው ወደ ሰልፉ ሮጠ። ዳዊትም እጁን ወደ ኮረጆ አግብቶ አንድ ድንጋይ ወሰደ፣ ወንጨፈውም፣ ፍልስጤማዊንም ግንባሩን መታው። ድንጋዩም በግንባሩ ተቀረቀረ፣ እርሱም በምድር ላይ በፊቱ ተደፋ። Thank you, Jesus. Thank you, Jesus. ዳዊትም ፍልስጤማውያን በውንጭፉ በድንጋይ አሸነፈው። ፍልስጤማውያን መትተው ገደለ። ዳዊትም በዳዊት እጅ ሰይፍ አልነበረም። ዳዊትም ሮጠ፣ በፍልስጤማውያን ላይ ቆመ፣ እንደተናገረው ራእዩ። ሰይፉንም ይዞ ከሰገባው መዘዘ፣ ገደለውም፣ ራሱንም ቆረጠው። ፍልስጤማውያንም ዋናቸውን እንደሞተ ባዩ ጊዜ ሸሹ። Praise God. ዛሬ ጸላእትኻ ክሃድም እዩ። ኣሜን። ብዚ ማንነት ክንእውጅ ኢና፣ ብዚ ማንነት ክንዝምር ኢና፣ ኣሜን። ክነሸብሽብ ኢና። ኢየሱስ ጎይታ እዩ። ኣሜን። መዘምራን ተዳለዉ። ኢየሱስ ጎይታ እዩ። ኣብ መወዳእታ ክንዝምር ኢና። እናተዳለውኩም ተኸኣልኩም ብድሕረይ ጠጠው በሉ። ዘምረው፣ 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 ዘምረው። ኢየሱስ ጌታ እዩ። በገናውን በመታ ጊዜ የእግዚአብሔር መንፈስ በሳኦል ላይ ይመጣ ነበር። በገናውን ደርድረው። ኢየሱስ ጌታ ነው። Thank you, Jesus. ስለዚ ጸላእቶም እንታይ ኢሉ? ሃዲሞም እዩ። ቅድሚኡ ግን መን ይሃድም ነይሩ? እስራኤል ይሃድም ነይሩ። ሕጂ ግን መን ክሃድም ጀሚሩ? ሎሚ መን ክሃድም እዩ? መን ክሃድም እዩ? እስቲ ኣይንሃድምን፣ ጸላኢ ክሃድም እዩ። ብዙሕ ዝፈራህኩሞ ነገር ክህልዎ ይኽእል። ብዙሕ፣ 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 ብዙሕ ነገር ክስዕርዎ ዘይከኣልኩም ነገራት ክህልዎ ይኽእል። ዘይሰኣር ግን የለን። ኣብ ቅድሚ እግዚኣብሔር ኩሉ እንታይ እዩ? ክሰኣር እዩ። ኩሉ ክሰኣር እዩ። እግዚኣብሔር ይመስገን። ሰዓሪ እምበር ተሰዓሪ ኣይኮንካን። Praise God. ሰዓሪ እየ እስቲ በል። ኢየሱስ ጎይታ እዩ። Thank you, Jesus. እስቲ ኩላትና ተሲና ኢየሱስ ጎይታ እዩ። ናይ ቅብኡ ሰብ ናይ ምስዓሩ ሚስጥር ኩላትና ፈሊጥና ኣለና። ክንስዕር እንድሕር ኮይንና በታ ዝተነገረና በቲ ዘንበብናዮ ቃል ኣምላኽ መሰረት ከምኡ ክንኣውጅ ኢና። በቃ ጸላኢ ብዙሕ ክዛረብ ይኽእል። ኣብ ጥቓኻ ዘሎ ሰብኣይ ትራይ። ባይ ዘ ወይ ብዙሕ ሰብ ኣትሞስፌር እንዳረኣኹም ትዘሉ ተኾይንኩም፣ ኣትሞስፌር እንዳረኣኹም ተምልኹ ተኾይንኩም ጌጋ እዩ። ነቲ ዝምለኽ ኣምላኽ ኣምልኹ። ምስኡ ተራኸብ፣ ተራኸብ። ኢየሱስ ጎይታ እዩ። Thank you Jesus። ሎሚ ኣይሓድምን እስቲ በል። ሃሌሉያ። ጸላኢ ግን ክሃድም እዩ በኢየሱስ ስም። ብሓደ መንገድ ክመጽእ እዩ፣ ብሸውዓተ መንገድ ክብተን እዩ። ሃሌሉያ። ኧረ ክብተን እዩ በኢየሱስ ክርስቶስ። ኣይተሓዝን። ሃሌሉያ። ቃል ከውፅእ እየ በጌታ በኢየሱስ ስም። ናይ ሰዓሪ ማንነት እዩ ዘለኒ። ሰዓሪ እምበር ተሰዓሪ ኣይኮንኩን። ሃሌሉያ። ኣነ ቅቡእ እየ በኢየሱስ ስም። ዛሬ ማይንድ ሴታችንን ሴት ንግበር። ኣእምሮና ሴት ንግበርና ካብዚ ኣእምሮይ ኣነ ብቅብኣት ተመሊኡ። እዚ ኣእምሮ ኣእምሮ ክርስቶስ ይበል። ሃሌሉያ። ኣነ ብክርስቶስ ማንነት ክወፅእ ክኣቱ እየ። ሃሌሉያ። ቅቡእ እየ በጌታ በኢየሱስ ስም። ቅቡእ እየ በጌታ በኢየሱስ።